ኩሉ ካብ ሓንቲ ዘፍቀረትካ ጓል ትቕበሎ ነገር ትበቅዕ። ዝደለኽዎ ነገር ስለ ዝሃበትኒ ጸገም የለን ኢኻ ትብል። ሓንቲ ጓል ኣዝዩ ዝስሕብ መልክዕ ይሃልዋ፣ ጽቡቕ ቅርጺ ኣካላት ይሃልዋ፣ ዋላ እውን ዝተማህረት ትኹን፣ ክፉእ ልቢ እንተሃልይዋ፣ እዚኦም ንሪኦም ሕጂ ብምሉኦም ዋጋ ዘይብሎም እዮም ዝኾኑ። ኩላትና ነፍቅር ኢና። ከነፍቅር ከለና ግን ፋይት ንገብሮ ወይ ንቃለሶ ምስቲ ዝስምዓና ስምዒት እዩ። ልክዕ ዘይኮነ ነገር ዋላ ይሃሉ፣ ነዚ ስምዒት ኢና ንዋግኦ እምበር፣ ከምኡ ስምዒት ክስምዓና ንዝገበሩና ሰባት ዋላ ሓደ ኣይንገብርን ኢና። እዚ እቲ ዝዓበየ ንገብሮ ጌጋ። ንዝፈተኻያ ጓል፣ ኣብ ከባቢኻ ዘላ ጓል እንተዘይትርድአካ ኮይና፣ ዋላ ሓደ ክትኣትወካ ተዘይከኣለት፣ ነዕሩኽትኻ ከይድካ፣ "እዛ ጓል እዚኣ ክትርድአኒ ኣይከኣለትን፣ ተደናግረኒ ኣላ" ኢልካ ካብ ትነግሮም፣ ዓቢ ስራሕ ክትገብሮ ዘለካ ገዛእ ርእስኻ ካብኡ ምፍላይ እዩ። ንስኻ ባዕልኻ ካብኣ ምፍላይ እንተዘይክኢልካ፣ ንሳ ወይ በቲ ዝስምዓ ስምዒት ቀስ ብቐስ ካብ ገዛእ ርእስኻ ክፈልየካ እዩ። ካብ ዕላማኻ ክፈልየካ እዩ። ካብ ሽቶታትካ ክፈልየካ እዩ። ካብቲ ዝስምዓካ ስምዒት ክፈልየካ እዩ። ካብ ሓጎስካ ክፈልየካ እዩ። ዘርዚርና ዘይንውድኦም ነገራት ክፈልየካ እዩ። እንዳበሰልካ ምስ ከድካ፣ እቲ ስምዒት ካባኻ እንዳጠፍአ ምስ መጸ፣ ናይ ግዜ ጉዳይ እዩ። ምኽንያቱ ናይ ግድን ኢኻ ናብ ስምዒትካ ክትምለስ። ሽዑ ኣበይ ከም ዘለኻ ምስ ኣስተውዓልካ፣ ባዶ ከም ዝተረፍካ ክትርኢ ኢኻ። ሽዑ ጣዕሳ ጥራይ ኢኻ ዋጋ ትኸፍል። እንታይ ነይርዎ ኣብቲ መጀመርያ ተዝገድፎ፣ ተዝገድፋ ነይረ፣ ወሲነ ተዝፍለያ ነይረ እንዳበልካ ትጠዓሰሉ ግዜ እዩ። ጣዕሳ ድማ ትምኒት ጥራይ ኮይኑ እዩ ዝተርፍ እምበር ዘምጽኦ ነገር የብሉን። ሎሚ ግን ደው ኢልካ ክትሓስብ ይግብኣካ። ዝስምዓካ ዘሎ ስምዒት ምቾት ዝኸልአካ እንተኾይኑ፣ ባላንስ ተዘይኮይኑ፣ ትኽክል ከም ዘይኮነ ይበርሀልካ እንተልዩ፣ ስጉምቲ ምውሳድ ጥራይ እዩ ዝጽበየካ። ምኽንያቱ ሓደ ሓደ ንፈትዎም ነፍቅሮም ሰባት ተፈሊናዮም ማለት ንሕና ገለ ነገር ንኸውን ማለት ኣይኮነን። ብቐሊሉ ንሳቶም ንዓና ገዲፎምና ክኸዱ እንከለዉ ክንርኢ እንከለና ንጉዳእ ማለት ኣይኮነን። ልብና ኢና ናብ ዝሓሸ ቦታ ነቐምጦ ዘለና እምበር ዋላ ሓደ ዝፍጠር ነገር የለን። እዚ ክብለኩም ከለኹ እቲ ስምዒታዊ ነገር የለን ማለተይ ኣይኮነን። ሎሚ ነዕልሎም ነጥብታት ሓንቲ ጓል ዘይርድኣካ ነገራት እንዳገበረት ተደናግረካ ወይ ኮንፊውዝ ትፈጥረልካ እንተኾይና ክትውስን ይግብኣካ እዩ። ካብኣ ናይ ምፍላይ ስራሕ ጥራይ እዩ ዝጽበየካ ዘሎ። ሄቨን እየ ምሳኹም ዘለኹ። ከመይ ኣለኹም? ናብዚ ቻነል እንቋዕ ብደሓን መጻኹም እንዳበልኩ፣ ኣብዚ ቻነል ሓደሽቲ እንተለኹም ሳብስክራይብ ክትገብሩ፣ ነቲ በብግዜኡ ዝፍንወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። ሓንቲ ጓል ዘይትርድአካ፣ ዘይትጭበጥ ተኾነካ፣ ኣብ ልዕሊኣ ውሳነ ከም ዘይትወስድ ትኸውን፣ ድሕሪ ሕጂ ኣይረኽባን እየ፣ ኣይድውለላን እየ፣ ኣይዛረባን እየ ኢልካ ወሲንካ፣ ሱቕ ኢልካ፣ ምናልባት ሓደ ሰሙን፣ ክልተ መዓልቲ ኡፍ ኢልካ፣ ገና ከይጀመርካ፣ ተመሊሳ ትመጽእ፣ ትድውል፣ ግድን ክረኽበካ ኣለኒ ኢላ ትሽርሸር፣ ዝከኣላ ትገብር። ምኽንያታ ድማ እንታይ መሲልካ? መጀመርያ እውን እኮ ትፈልጥ እያ። ብጣዕሚ ፈተውቲ ነብሰን እየን ከምዚኤን ዓይነት ኣዋልድ። ተመሊሳ ኣጸቢቓ ክትጠብቀካ እያ ትፍትን። ከማኻ ሰብ ከም ዘየለ ተእምነካ እያ። በቃ ኣጸቢቕካ ኣብ ፍቕሪ ከም ትኣቱ ዝገብሩ ዘረባታት እያ ተስምዓካ። ንስኻ ድማ ነዚ ኩሉ ሰሚዕካ ናብቲ ዝነበረ ፍቕራዊ ስምዒት ትምለስ። ኣብ መንጎኡ ድማ ልክዕ ከምኡ ምርዳእ ትኣብየካ። ተባሳጭወካ እሞ ክትውስን ክትብል ከለኻ ከም ዘይትውስን ትገብረካ፣ ተመሊሳ ድማ ትመጸካ። ኣብዚ ሰዓት ኢኻ ንስኻ ቆራጽ ክትከውን ዘለካ። በቃ ኣብ ውሳነኻ ጽኑዕ ክትከውን ኣለካ። እንታይ ጸገም ኣለዎ? ባዕላ እንተደዊላ፣ ባዕላ እንተደልያትኒ እንታይ ጸገም ኣለዎ? ተቐይራ ክትከውን ትኽእል እያ። ምናልባት ኣይፍለጥን እዩ፣ ዕድለይ ክፍትን ዝብሉ ሰበባት ንገዛእ ርእስኻ ክትህብ ትጅምር ኢኻ። ኣብ ውሳነኻ ኣይትጸንዕን፣ እንደገና ክትረኽባ ኢኻ። ግን ሓደ ዓይነት ዝደጋገም ጠባይ እዩ። ኣይክትርድአካን እያ፣ ኣይክትጭብጣን ኢኻ፣ ኣይክትሕዛን ኢኻ። ዓይንኻ ክትከፍት ክትክእል ኣለካ። በቃ ተጎዲኤ፣ ድሕሪ ሕጂ ምስኣ ክኸውን ኣይክእልን እየ ኢልካ ቆሪጽካ ኣብኡ ኢኻ ክትጸንዕ ዘለካ። ዋላ ጥዑም ዘረባ ሒዛ እንተ ደዊላትልካ ተዋስኦ ከም ትሰርሕ ዘላ ኣይትረስዕ፣ ክትነቅሕ ይግብኣካ እዩ። ካልኣይ ድማ ከም ትፈትወካ ትነግረካ እያ። እዚ ሓደ ተደናግረሉ ኬዝ እዩ። ግን እኮ ኣነ ንዓኻ ዘይከውን እየ። ግን እኮ ኣነ ንዓኻ ብጣዕሚ ኣነን ንስኻን ከም ኣሕዋት ኢና። ኣነን ንስኻን ፍቕሪ ካብ ንጅምር ከምዚ ዓይነት ስምዒት እዩ ዘለኒ። ኣነ ንዓኻ ኣይምጥነካን እየ እንዳበለት እያ ነቲ ተዋስኦ ትሰርሖ። ከምዚታት ንኽትገብር ኣይትፍቀደላ። ምናልባት ኣደንጊጽካያ ክትከውን ትኽእል፣ ወይ ጥዑይ ሰብ ስለ ዝኾንካ ትኸውን ከምኡ ትገብር ዘላ። ግን ከምዚታት ነገር ኣይሰርሕን እዩ። ንምንታይ ኢኻ ገዛእ ርእስኻ ትጎድእ? ከምቲ ንስኻ ትሓስቦ ኣይትፈትወካን ክትከውን ትኽእል እያ። ንሳ ኸኣ መኾኒኣ ባዕላ ጥራይ እያ ትፈልጦ። ናታ ምኽንያት ኣለዋ። ነዚ ዕድል እዚ ኣይትሃባ። ይፈትወካ እየ እንተ ኢላትካ፣ ተፍቅርኒ ዲኺ ኢልካ ሕተታ። ኣሃይ፣ ምፍቃር ዘይኮነስ ብጣዕሚ እየ ዝፈትወካ። ምሳኻ ክኸውን እደሊ እየ። ንስኻ ጥዑይ ሰብ ኢኻ፣ ክጎድኣካ ኣይደልን እየ ዝብሉ ምኽንያታት እያ ትዝርዝር። ማንም ጓል ኣንስተይቲ እየ ዝብለኩም፣ ፍቕሪ ዘይኮነ ንእሽተይ ስምዒት ናይ ምፍታው ኣባኻ እንተለዋ፣ ንሕቶኻ ቀጥታ እያ ትምልስ። ግን ግን ዝብል ቃል እንዳተጠቀመት ከም ተፍቅረካ፣ ኣብ ህይወትካ ጠቢቓ ትልእኾ ቴክስት፣ ኣደዋውላኣ፣ ኣዘራርባኣ ከም ኣፍቃሪት ኮይና፣ ፍቕራዊ ርክብ ምሳኻ ምጅማር ተዘይደለየት፣ ተደናጊርካ ኢኻ ዘለኻ ማለት እዩ። ወይ ኣይትኣትወካ ወይ ኣይትርሕቀካ፣ ንገዛእ ርእስኻ ኮንፊውዝ ጌርካ ህይወትካ ትቕጽል። ንገዛእ ርእስኻ ኣብ ከምዚ ዓይነት ኩነታት ኣይተእቱ። ብኣኹም ኣወዳት ክጻወታ ዝደልያ ኣዋልድ ኣለዋ። ናታ ዝኾነ ምኽንያት ክህልዋ ይኽእል እዩ። ተፍቅርኒ ዶ? እወ እንተኾይኑ እቲ መልሲ ክንቅጽል ኢና። ኖ፣ ኣነ ይፈትወካ እየ፣ ሓወይ ኢኻ ዝብሉ ምስምስ ኣየድልዩኻን እዮም። ስለዚ ንገዛእ ርእስኻ ካብ ከምዚ ዓይነት ጸወታ ኣውጻዮ። ሳልሳይ፣ ብፍጹም ክትርድኣካ ዘይትኽእል ጓል። ኩሉ ግዜ ኣብ ህይወትካ ምድንጋር ትፈጥረልካ ጓል። ካልእ ድራማ እንታይ ምዃኑ ክነግረካ። ከምዚ ምሳኻ ብዙሕ ዓመታት ዝጸንሐት፣ ናይ ግድን ቃል ኪዳን ክትገብረላ ትጽበ ኣፍቃሪት፣ ሰበይትኻ ክትከውን ግድን ቃል ኪዳን ክትገብረላ ትጽበ ኣፍቃሪት፣ ልክዕ ከምኡ እያ ኣክት ትገብር። ከመይ እንተ ኢልካ፣ ኣብ ከባቢኻ ኣዋልድ እንተሪኣ፣ ምኹራይ፣ ጭቕጭቕ፣ ኣመላ እዩ ዝኸውን። ሓወይ፣ እንታይ እየ ገይረ ኢልካ ክሳብ ትደናገር እያ ትገብረካ። ንምንታይ ንገዛእ ርእስኻ ኣብ ከምዚ ዓይነት ኩነታት ትእቱ? ስለዚ ምስ ኣዋልድ ስለ ዝረኣየትካ ከምዚ ዓይነት ጠባይ ተርእየካ እንተኾይና፣ መን እያ እዛ ጓል? ዝኣተኻላ ፕሮሚስ ኣሎ ድዩ? ተሓጺኹም ዲኹም? የፍቅረካ እየ ኢላትካ ኸ ትፈልጥ ዶ? ንፈልጥ ኢና እኮ፣ ቅንኢ ዝበሃል ኣሎ። እታ ናይ ብሓቂ ዘፍቀረትካ ጓል ዋላ ብውሽጣ ቅንኢ ይሰማዓያ፣ ስምዒታ ሓልያ ክተረጋግጽ ትፍትን እያ። መን እያ እታ ጓል? መን እየን እተን ምስኡ ዝነበራ? ቀልጢፋ እምነት ኣይተጥፍእን እያ። እንተዘይኮነ እቲ ኣቀራርባኣ ናይ ፍቕሪ ዘይብሉ፣ ልክዕ ከም በዓል ቤታ ምስ መን ኔርካ፣ መን እየን ዝብል ዘረባ ቅቡል ኣይኮነን። ምኽንያቱ ንሓደ ወዲ ሓንቲ ጓል ልክዕ ከም ኣፍቃሪቱ ኮይና ተርእዮ ኣክት ከምዚ ክትቀንእ ይጽበ እዩ። እዚኣ ግን ዋላ ሓደ መትከላ ዘይፍለጥ፣ እንታይ ከም ትደሊ ዘይትፈልጥ፣ ሃንደበት ከምዚታት ዓይነት ነገራት ትገብር እንተኾይና ኣይሰርሕን እዩ። ኣወዳት ቀጥታ ኢኹም፣ እዚ ድራማ እዚ ኣይርድኣኩምን እዩ፣ ኣይኮነን ድዩ? ንምንታይ ኢኻ ዳተደናገርካ ትነብር? ንምንታይ ኢኻ ትጭነቕ? መዓስ እየ ዝርድኣ? ኦኬ፣ ከተደንግጸካ ትኽእል እንድያ። ናይ ፍቕሪ ስምዒት እንተለካ ኮይኑ ክትርድኣላ ትኽእል ኢኻ። ተዘይኮይኑ ፈጺማ ዘይትርድኣካ፣ መርገጺኣ ዘይፍለጥ እንተኾይኑ፣ ነዚ ከምዚ ዓይነት ተግባራት ከይትቕበሎ። ወይ ድማ ብግልጺ ምሕታት እዩ። ሓራይ፣ ቀኒእካ ኣለኺ፣ ትደሊኒ ዲኺ? ተፍቅርኒ ዲኺ? ብሓንሳብ ንኹን ኢልካ ሕተታ። ነዚ ተተቐቢላ ተወዲኡ ኣሎ። ብሓንሳብ ምሳኻ ትኹን። መልሲ ክትህብ ሸንኮለል እንተኢላ ድማ፣ ብኡ ጌራ ተኸይዳ ድማ ዝፈተኻያ፣ ዘፍቀርካያ ጓል ኣይኮንካን ስኢንካ። ትጻወተልካ እያ ዘላ። ወይ ኣይትመጽእ ወይ ኣይትኸይድ ዓይነት ጓል እያ ከይዳትልካ፣ ተጋላጊልካ ኢኻ ማለት እዩ። ራብዓይ፣ ብዛዕባኻ ክንደይ ዝኸውን እያ ትፈልጥ? ምናልባት ብሓንሳብ ዓቢኹም፣ ብዙሕ ነገር ብሓንሳብ ሼር ተጌርኩም ክትፈልጦ ትኽእል እያ። ልክዕ እውን ከምኡ ንስኻ፣ መን እየን መሓዙታ፣ ምስ በዓል መን ርክብ ከም ዘለዋ፣ ንመን እንታይ ስምዒት ከም ዘለዋ፣ መን እዩ ቤስት ፍሬንዳ፣ ፈሊኻ ክትፈልጥ ኣይትኽእልን ትኸውን። እዚ ዝኣክል ኢኻ ብዛዕባኣ ዘይትፈልጥ። ሓቲትካያ ኸማን ኣይትምልሰልካን እያ። ንዓኻ ግን ልክዕ ከም መጽሓፍ ኣንቢባ እያ ትፈልጠካ። ሮማንቲክ ነገር ድማ ብኣኣ ወገን ጥራይ እዩ ዝኸውን። ኣብ ዝደለየቶ ሰዓት እያ ትጻወቶ። ንምንታይ እዩ ግን ዘይርድኣካ? ልባ ሕቡእ እንተኾይኑ፣ ብዛዕባኣ ዋላ ሓደ ነገር ዘይትፈልጥ እንተኾይንካ፣ ብግልጺ ናብ ህይወታ ተዘየእትያትካ፣ ንመሓዙታን ፈለጥታን ብዛዕባኻ ዝኾነ ነገር ተዘይተዛረበት፣ እዛ ጓል እዚኣ ከምኡ መግበሪኣ ዓቢ ምኽንያት ዝሓብኣቶ ነገር ስለ ዘሎ እዩ። ምናልባት ሓደ መዓልቲ ኣፍቃሪ ከም ዘለዋ ክትሰምዕ ትኽእል ኢኻ። ምስ ዝኾነ ሰብ ህይወት ኢንጆይ ትገብር ከም ዘላ ክትሰምዕ ትኽእል ኢኻ። ሽዑ ልብኻ ተሰይሩ ክትጉዳእ ኢኻ እምበር ሓድሽ ነገር ኣይትፈጥርን ኢኻ። ሓምሻይን ናይ መጨረሽታን ዘይርድኣኻ ዘደናግራኻ ኣዋልድ ናተን ዝኾነ መንገዲ ኣለወን። ንደቂ ተባዕትዮ ከመይ ገይረን ናብ ፍቕሪ ከም ዝእትውኦም ይፈልጣ እየን። እቲ ቀንዲ መንገዲ ዝኽተልኦ ድማ ከምቲ መጀመርያ ዘልዓልናዮ እዩ። ትበካ ነገር ኣሎ፣ ከም ኣፍቃሪትካ እያ ኣክት ትገብር፣ ከም ኣፍቃሪትካ እያ ተዕልለካ፣ ከም ኣፍቃሪትካ እያ ትጠብቀካ። ኩሉ ካብ ሓንቲ ዘፍቀረትካ ጓል ትቕበሎ ነገር ትበካ እያ። ዝደለኽዎ ነገር ስለ ዝሃበትኒ ጸገም የለን ኢኻ ትብል። ዝኾነ ናይ ፍቕሪ ስምዒት ወይ ከም ዝተፈቐርካ፣ ሓደ መዓልቲ ከም ተፍቅረካ እንዳተሰማዓካ ኢኻ ትነብር። ምኽንያቱ እዚ ነገር እዚ ኣዝዩ ኣብ ፍቕሪ ከም ትወድቕ ዝገብረካ፣ ሽዑ ኣብቲ ናይ መጨረሻ ስምዒት ከም ዝበጻሕካ፣ ኣብ ትሕቲ ፍቕራ ከም ዝኣተኻ ምስ ኣረጋገጸት፣ ሃንደበት ትፍንተተካ እሞ፣ ለሚንካ ድዩ በኺኻ ድዩ ድማ ትምለሰካ። ኣብዚ ከምዚ ዓይነት መጻወድያ ኣይትእቶ። ዝሃበትካ፣ ዝነገረትካ ኩሉ ምስ ትናፍቖ፣ ብዛዕባኡ ምስ ትሓስብ ንስኻ ኢኻ ትናፍቕ። ንሳ ግን ምሳኻ የላን። ከምዚታት ዓይነት ነገራት ከይትደጋግመካ ክትክልክላ እዩ ዘለካ። ከም ኣፍቃሪት ኣክት ክትገብር እንከላ፣ ኣነን ንስኽን ዝምድናና ከነጽሮ ይደሊ ኣለኹ። ካባይ እንታይ ኢኺ ትደሊ? ዕላማኺ ኣነጽሪ ምባል እዩ ዘለካ። ተዘይኮነ ናይ ፍቕሪ ድራማ እንዳረኣኻ ክትነብር ኢኻ እምበር፣ ሓቀኛ ኣፍቃሪት ከይሓዝካ ክትነብር ኢኻ። ሓደ ግዜ ወላ ሓንቲ ከይጨበጥካ በይንኻ ንነብስኻ ክትረኽባ ኢኻ። ምስኣ ኮለል ክብል ግዜ የሕሊፈ፣ ፍቕሪ ከምዚ እዩ ማለት ኢልካ ንኻልእ ናይ ፍቕራዊ ርክብ ዕድል ዝዓጽወልካ እዚ ነገር እዚ እዩ። ኣብዚ ኣይትእቶ።